ሰላም፣ ከመይ ቀኒኹም ክቡራት ተኸታተልቲ ተውለ ሜድያ? ኣብ ናይ ሎሚ መደብ ገለ ብዛዕባ ምስግጋር ፕሮፌሽናል ተቐዳዳማይ ናትናኤል ተስፋጽዮን ካብ ናይ ቅድም ጋንቱ ድሮን ሆፐር ኣንድሪዮኒ ጂጋቶሊ ናብ ትሬክ ሴጋፍሬዶ ዝህድስ መደብ ክኸውን እዩ። ክሳብ ፍጻመ እዚ መደብ ብዘይ ምስልካይ ክትከታተልዎ ብኽብሪ እናዓደምኩ ናብቲ ኣዳልየ ዘለኹ መደብ ከብለኩም። እቲ ብትሕምትሕምን ጽንጽንታን ክውረ ዝወርሐ ምስግጋር ናትናኤል ተስፋጽዮን ካብ ናይ ቅድም ጫራዊት ጋንቱ ድሮን ሆፐር ኣንድሪዮ ጂጋቶሊ ናብ ኣሜሪካዊት ጋንታ ትሬክ ሴጋፍሬዶ ድሮ ርጉጽ ኮይኑሉ ኣብ ዘሎ ግዜ፣ ትሬክ ሴጋፍሬዶ ካልኦት ተቐዳደምቲ እውን ኣብ ሕቑፋ ኣጸንቢራ ኣላ። ንሶም ድማ ናይ ቅድም ተቐዳዳማይ ጋንታ ጋዝፕሮም ሪቬሎ ያንግስተር ማቲያስ ቫሰክን ቤልጂማዊ ቲባው ኒየስን እዮም። ናትናኤል ተስፋጽዮን ምስታ ብኢጣልያዊ ኣሰልጣኒ ጆቫኒ ሳቪዮ እትእለ ዝነበረት ኢጣልያዊት ፕሮ ቲም ናይ 2 ዓመት ጸኒሑ ድሕሪ ምግባር እዩ ናብ ትሬክ ሰጋፍሬዶ ተሰጋጊሩ ዘሎ። በዚ ኣጋጣሚ ድማ ናትናኤል መበል ሻሙናይ ኤርትራዊ ተቐዳማይ ኣብ ወርልድ ቱር ዝወዳደር ኮይኑ ኣሎ። ኣብዛ ሓዳስ ጋንታ ተራ ናትናኤል ኣብ ምሕቋርን ምቕላስን ተረርቲ ዓቐብ እዩ ክኸውን። ስለ ዝኾነ ድማ ኣብ ዝተፈላለዩ ውድድራት እቲ ዘይጸዓት ዓቕሙ ኣብ ውድድር ዓቐብ ከንጸባርቕ እዩ በታ ጋንታ ትጽቢት ተገይሩሉ ዘሎ። ብዙሕ ግዜ ኣብ መስርሕ ምስግጋር ክለዓሉ ዘለዎም ነጥብታት ብርክት ዝበሉ እኳ እንተኾኑ፣ እቲ ቀንዲ ክበሃል ዝከኣል ግን ዓቕሚ ወይ ኣድማዕነት እቲ ተወዳዳሪ ምስ ቁመናን ዕላማን ናይታ ጋንታ ክነጻጸር ኣለዎ። ማለት፣ መጻኢ እቲ ቀዳማይ ከሎ ጌና ምስ ዕላማን ኩነታትን እታ ጋንታ ብፍሉይ ክዝተየሉን ክድህሰስን ኣለዎ። እዚ ዕዮ ገዛ ድማ ብቐጥታ ንተቐዳዳማይን ንማናጀሩን እዩ ዝምልከት። ክልቲኦም ድማ ኣብ ሓደ ውሳነ ክበጽሑ ኣለዎም። ጽቡቕ ኣጋጣሚ ኮይኑ ኣብዚ ምስግጋር ናይ ናትናኤል ተስፋጽዮን እዚ ጉዳይ ዝበሰለ ኮይኑ ይስምዓካ። ንመጻኢ እንታይ እዩ ክጋጥም ግን ንግዜ ዝግደፍ እዩ ክኸውን። ብዘለዎ ዓቕምን ርእሰ ተኣማንነትን ፍሉይ ናይ ምውዳር መንፈስ ናብ ዓበይቲ ውድድራት ክሳተፍ ድሉው ከም ዘሎ ናትናኤል ኣረጋጊጽልና እዩ ክብል ሉካ ጋርሲየልና ሓላፊ ጋንታ ትረክ ሰጋፍሬዶ ኣብ ጋዜጣዊ መግለጺ ናይታ ጋንታ ሓቢሩ ነይሩ። ቀጺሉ እውን ን2 ዓመታት ተኸታቲልናዮን ንብቕዓቱ ገምጊምናዮን ኢና። ኣብቲ ግዜ ድማ ፍሉይ ዝኾነ ክእለት ኣብ ሓጺርን ነዊሕን ዓቐብ ከምኡ እውን ዘይነዓቕ ናይ ቅጽበታዊ ውድድር ምልከት ከም ዘለዎ ኣርኢና እዩ ክብል ኣብ ልዕሊ ናትናኤል ዘለዎ ተመስጦ ድሕሪ ምግላጽ፣ እቲ ዝተኻየደ ገምጋም ድማ ናትናኤል ምሉእ ተቐዳሚ ከም ዝኾነ ኣብ ልዕሊኡ ንገብሮ ወፍሪ እውን ትስፉው ምዃኑ ተገንዚብና ክብል ገሊጹ ነይሩ። እዚ ከምዚ ኢሉ እንከሎ፣ ሉካ ጋርሴልና ኣብ ወርልድ ቱር ዝያዳ ብቕዓትን ድሙቕ ዓወታትን ከመዝግብ እንተኾይኑ፣ ናትናኤል ብዙሕ ዝተርፎ ከም ዘሎ ኣይሓብእን። ብወገና ድማ ኣብዛ ሓዳስ ጋንታ እቲ ዝጎደሎ ነገራት መሊኡ፣ ዝያዳ ትማል ሎሚ ብናትናኤል ክንሕበን ንምነ። ናትናኤል ተስፋጽዮን ኣብ ናይ ፕሮፌሽናል ጉዕዞኡ ካብ መጀመርያ ምስ ኮንቲነንታል ቲም ዳይሜንሽን ዳታ ናይ 2 ዓመታት ዝነበሮ ጻንሒት ጀሚርካ፣ ማለት ኣብ 2019 2020 ዝነበረ፣ ብዘይተን ክልተ ምሉእ ዓወታት ናይ ቱር ዲ ሩዋንዳ ሓሙሽተ ዓበይቲ ዓወታት ኣመዝጊቡ ኣሎ። ቀዳማይ፣ ብሉጽ ውድድር ዝረኣየሉ ናይ መጀመርያ ተሳትፎ ጂሮ ዲ ኢታልያ፣ ካልኣይ፣ ውጽኢት ናይ ካልኣይ ተርታ ኣብ ውድድር ኣንድራቲካ ኢዮኒካ፣ ሳልሳይ፣ ናይ መድረኽ ዓወት ኣብ ሞንተ ግራፓ ሳሚት ፊኒሽ፣ ራብዓይ፣ ናይ ራብዓይ ደረጃ ዓወት ኣብ ግራንድ ፕሪክስ ኢንዳስትሪያል ኤ ኣርቲግናቶ፣ ሓምሻይ፣ ናይ ካልኣይ ደረጃ ዓወት ኣብ ጂሮ ዴል ኣፐኒን ንሉዊስ መንተስ ተኸቲሉ ዘመዝገቦ ዓወት እዩ። ናትናኤል ተስፋጽዮን ብወገኑ ብዛዕባ ናብ ትሬክ ሳጋፍሬዶ ምጽንባሩ ኣብ ዝሃቦ መግለጺ፣ ናብ ትሬክ ሳጋፍሬዶ ምጽንባረይ እቲ ዝዓበየ ዕድል ኣብ ህይወተይ እዩ። ንኹሉ ኣብዚ ደረጃ ንኽበጽሕ ዝደገፈኒ ከመስግን ባህ ይብለኒ። ብፍላይ ድማ ንምምሕዳር ጋንታ ትረክ ነቲ ኣብ ልዕለይ ዘርኣይዎ ተገዳስነት ብልቢ የመስግን ክብል ዘለዎ ምስጋና ገሊጹ። ብተወሳኺ ናትናኤል ሓድሽን ዓብን ብድሆ ብቕድመይ ይጽበየኒ ኣሎ፣ ግን ነቲ ዝገጥመኒ ብድሆ ክምክቶ ብጣዕሚ ድሉው ኣለኹ። ሕጂ ሕልመይ ዝተጋህደ ኮይኑ ይስምዓኒ ኣሎ። ኣባል ትረክ ሰጋፍሬዶ ብምዃነይ ኣብዘን ዝመጻ 2 ዓመታት ዓቕምታተይ ክድርዕን ዝያዳ ክዓብን ከም ዝኾንኩ ርግጸኛ እየ ብምባል እውን ኣስዒቡ ነይሩ። ብተወሳኺ ናትናኤል ተስፋጽዮን ነዛ ሓዳስ ጋንታይ ንምዕዋት ዝከኣለኒ ክገብር እየ። ነቲ ኣብ ልዕለይ ዘንበርዎ እምነት እውን ክኽሕስ እየ። እዚ ዝተገብረለይ ምትብባዕን እቲ ንሃገረይ ከሐብን ዘለኒ ድሌትን ናብ ዝለዓለ በራኺ ንኽድይብ ድርዒ እዩ ዝኾነኒ ክብል እውን ገሊጹ ነይሩ። ናትናኤል ተስፋጽዮን ናብ ትረክ ሰጋፍሬዶ ብምጽንባሩ ምስ ወዲ ሃገሩ ፕሮፌሽናል ተቐዳዳማይ ኣማኑኤል ገብረእግዚኣብሄር ፓንታኒ ክራኸብ እዩ። በዚ መገዲ ድማ ናትናኤል ተስፋጽዮን እቲ ውልዶ ኣባል ናይ ኤርትራውያን ተቐዳደምቲ ኣብ ዝለዓለ ውድድር ናይ ቅድድም ብሽክለታ ኮይኑ ኣሎ። ከም ዝፍለጥ ዳንኤል ተኽለሃይማኖት፣ መትከል እዮብ፣ መኽሰብ ደበሳይ፣ ናትናኤል ብርሃነ ከምኡ እውን መርሃዊ ቅዱስ ኣብ ወርልድ ቱር ምስ ክለባት ኣስታና፣ ባይክ ኤክስቼንጅ፣ ኮፊድስ ኤንድ EF ኤዱኬሽን ኢዚ ፖስት ብምዃን ተወዳዲሮም እዮም። ኣብዚ ቀረባ ግዜ ድማ ቢንያም ግርማይ ኣብ ዓበይቲ ውድድራት ሓደ ካብቶም ቀንዲ ተወዳደርቲ ቅጽበታዊ ውድድር ብምዃን ኣብ ገንት ወለመን ከምኡ እውን ኣብ 10ይ መድረኽ ናይ ጂሮ ዲ ኢታልያ 2022 ምስ ክለብ ኢንተርማንቸ ብምዃን ኣብ ወርልድ ቱር ተሳቲፉ እዩ። ከም ንፈልጦ ናይ ቅድም ጋንቱ ናትናኤል ተስፋጽዮን ኢጣልያዊት ክለብ ድሮን ሆፐር ኣንድሪዮ ጂጋቶሊ ኣብዚ ግዜ እዚ ብሰንኪ ኣጋጢማ ዘሎ ሕጽረት ፋይናንስ ንቐጻልነት ንምውሓስ እትቃለስ ዘላ ጋንታ እያ። ከም ውጽኢቱ ድማ ናይታ ጋንታ ጠርናፊ ጆቫኒ ሳቪዮ ዝሓለፈ ወርሒ ኣብ ኢጣልያዊት ክለብ ላጋዜጣ ዴሎ ስፖርት ከም ዝገለጾ ኩሎም ኣብታ ጋንታ ዘለዉ ተቐዳደምቲ ምስ ደለይወን ጋንታታት ውዕል ክፈራረሙ ፍቓድ ከም ዝሃቦም እዩ ነይሩ። ስለ ዝኾነ ድማ እዩ ናትናኤል ድሕሪ ብዙሕ ናይ ውረድ ደይብ መስርሕ ሎሚ ምስ ትረክ ሰጋፍሬዶ ተጸንቢሩ ንረኽቦ ዘለና። ብወገንና ድማ ናትናኤል ተስፋጽዮን ኣብዛ ሓዳስ ጋንትኡ ዓወትን ኣሳልጦን ንምነየሉ። ዝኸበርኩም ተኸታተልቲ ቶሎ ሜድያ፣ ንሎሚ ዝበልክዎ መደብ እዚ እዩ ነይሩ። ክሳብ ቀጻሊ ብኻልእ መደብ ንራኸብ፣ ሰላምን ጥዕናን ዝመልኦ ግዜ ንኾነልና እናተመነኹ፣ ኣብዛ ቻነል ላይክ፣ ሼር ኤንድ ሳብስክራይብ ከምኡ እውን ኮመንት ብምጽሓፍ ንጡፋት ኣባላት እዛ መደብ ክትኮኑ ብኽብሪ ዕድመኩም።